ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ኣብቲ ናይ ፍቅሂ ድሩስ ኢና ንርኢ ዘለና። ኣብቲ ዝሓለፈ ብዛዕባ ውዱእን ከምኡ ድማ ኣልመስሕ ዓለል ጀቢራ፣ መስበርቲ ዘለዎ ሰብ ውዱእ ክገብር ከሎ ወይ ነፍሱ ክሕጸብ ከሎ እንታይ ክገብር ኣለዎ፣ ከመይ ገይሩ ይደርዞ ንዝብል ርኢና ማለት እዩ። ሎሚ ድማ ካብቲ ኣገዳሲ ዝኾነ ኩላትና ዓቢ ምስ ንእሽተይ ክንመሃሮን ክንዘኻኸረሉን ዘለና ብዛዕባ ናይ ቁሱል እዩ። ቁሱል ነፍስኻ ምሕጻብ። እስልምና ከምቲ ቅድሚ ሕጂ እውን ዝበልናዮ ኩላ ግዜ ኣብ ነዛፋ፣ ኣብ ጽርየት፣ ኣብ ንጽህና ኣብኡ ዝያዳ እዩ ዘተኩር ማለት እዩ። ኩላ ግዜ ናብ ሰላትና ክንኣቱ እንተ ደኣ ኮይና ብደይ ጠሃራ ኣይንኣትውን ኢና። ጠሃራ ኣማሊእካ ትገብሮ ዒባዳ ንሱ እዩ ተቐባልነት ዘለዎ። ሓደ ካብቲ ናይ ኣብዋብ፣ ካብቲ ናይ ጠሃራ ኣልቁሱል እዩ፣ ነፍስኻ ምሕጻብ። ካብቲ ዝገርም እስልምና ከመይ ጌርካ ነፍስኻ ትሕጸብ፣ ከመይ ጌርካ ውዱእ ትገብር፣ ከመይ ጌርካ ኣስናንካ ተጽሪ፣ ኩሉ ኩነታት ኣብ ሽንቲ ደገ ከይድካ ከመይ ጌርካ ጉዳይካ ትፍጽም፣ ምስ ጠሃራ ዝምልከት፣ ምስ ንጽህና ዝምልከት ዝያዳ ሰፊሕ ዝኾነ ኣርእስቲ ዘለዎ ኣብ ናይ ፍቅሂ ንሱ እዩ። እዚ ድማ እንታይ እዩ ዘረድኣና? እቲ እስልምና ዝያዳ ያኒ ኣተኪሩሉ ዘሎ ኣብ ናይ ጠሃራ እዩ፣ ጽርየት እዩ። ሎሚ ብናይ ሕክምና፣ ብናይ ቴክኖሎጂ፣ እዝን እዝን ጽርየት ክማላእ ኣለዎ፣ ኣብ ስንኻ ከምዚ ክትገብር ኣለካ፣ ኣብ ኣፍንጫኻ ከምዚ ክህልው ኣለዎ፣ እዚ ኩሉ እዚ ገና ንኣሽቱ እንከለና ጀሚርካ ክንደይ ክታብቲ እውን ብመሻይኽ ድተኸተበ ኣሎ። እዚ ኩሉ እዚ ድዛረበሉ ናይ ጠሃራ፣ ያኒ ቀሪእካ እውን ኣይትውድኦን ኢኻ ማለት እዩ። እዚ እንታይ እዩ? እቲ እስልምናና ኩላ ግዜ ጣህር ክትከውን ከም ዘለካ፣ ጽሬት ክህልወካ ከም ዘለዎ ንዑ እዩ ዝዕድም ማለት እዩ። ኣብ ካሊእ ኣድያን ናይ ብሓቂ ኣብ ጠሃራ ያኒ ኣተኩሮ ስለ ዘይብሎም፣ ኣብ ጀናባ ነይሩ ናብቲ ናይ ዒባዳ ቦታ ይኸይድ፣ ኣብ ጀናባ ጸንሕ፣ ድላዩ ይገብር። ላ ኣብ እስልምና ጠሃራ ከየማልአ ኣስላማይ ናብ ዒባዳ ኣይቀርብን እዩ ማለት እዩ። ኢዘን ጠሃራ እዚ ኣጥሁር ሸጥሩል ኢማን ኢሎም ነቢ ዓለይሂ ሰላቱ ወሰላም። ፍርቂ ናይ ኢማን እንታይ እዩ እንተ ደኣ ኢልካ ጠሃራ እዩ። ወሊዛሊክ ካብቲ ጠሃራ ክማላእ ዘለዎ ኣልቁሱል እዩ። ቁሱል ነፍስኻ ምሕጻብ ድማ እንታይ እዩ ኣብ እስልምና ውሳኔኡ፣ እንታይ ከ መርትዖታት ኣሎ ኣብ ቁርኣንን ሱናን፣ ንዑ ክንርኢ ኢና። ኣልቁሱል ሁወ ተማሙ ቁስሊ ኣልጀሰዲ ኩሊሂ፣ ምሉእ ኣካላትካ ክትሕጸብ እንከለኻ ቁሱል ይበሃል ማለት እዩ። ውዱእ ክበሃል ከሎ ዝተወሰነ ክፍሊ ናይ ኣካላት ኢኻ ትሓጽብ። ኣብ ቁሱል ግን ብምሉኡ ክፍሊ ኣካላትካ ማይ ክነኽኦ ስለ ዘለዎ፣ እዚ ታዕሚም ንኹሉ ዘማልአ ቁሱል ይበሃል ኣብ ቋንቋ ናይ ዓረብ ማለት እዩ። ኣብ ሸርዒ ድማ ታዕሚሙል በደኒ ቢልማእ፣ ንኹሉ ኣካላትካ ማይ ከተብጽሓሉ፣ ማይ እቲ ዝበለጸ ንጽህና ጽሬት ብማይ እዩ ማለት እዩ። ኣው ኢስቲዕማል ማእ ጠሁር ፊ ጀሚዕ ኣልበደን። ጠብዓን ማይ፣ ነቲ ማይ ከማን ጥንቃቐ ንገብረሉ ኢና። ጣዕሙ ዘይተቐየረ፣ ሕብሩ ዘይተቐየረ፣ ጨንኡ ዘይተቐየረ ክኸውን ኣለዎ። ጠሁር ክኸውን ኣለዎ። ጣህር ኣለና፣ ጠሁር ኣለና፣ ነጅስ ኣሎ። እቲ ነጅስ ፈጺምና ኣብ ዒባዳ ይኹን ከምኡ ድማ ኣብ ዕለታዊ መነባብሮና ኣይንጥቀመሉን ኢና። ጣህር ተኾይኑ ግን ማይ ከምቲ ረቢ ዝኸለቆ እንከሎ፣ ዝኾነ ይኹን ጣህር ነገር ዝወደቆ ማእ ጣህር ይበሃል ማለት እዩ። ጠሁር ኣይኮነን። ሊኣኑ ላ ዩጣሂር። ጣህር ማለት ምሳሌ ሻሂ እንተ ደኣ ቀጠፍ እንተ ደኣ ኣትይዎ ማይ እንታይ እዚ ማይ ሻሂ እዩ ኮይኑ ደሎ ማለት እዩ። ብኡ ጌርካ ውዱእ ኣይትገብርን ኢኻ ማለት እዩ። ጣህር ጣህር እዩ። ላኪን ጠሁር ድበሃል ኣልባቂ ዓላ ኣስሊ ኽልቀቲ፣ ከምታ ረቢ ዝኸለቆ ከምኡ ኢሉ ዘሎ፣ ካብ ማይ፣ ካብ ሰማይ ዝወረደ ማይ ወይ ድማ ዛዕዛዕታ ማይ ተኣኪቡ ወይ እውን ኣብ ሩባ ደሎ ወይ ናይ ባሕሪ፣ እዚ ጠሁር እዩ ማለት እዩ። ኢዘን በዚ ጠሁር ጌርካ ዓላ ሲፈት ተዓቡድ ሊላሂ ተዓላ ኢልካ፣ ረቢ ደኣ ኣዘዘኒ ኢልካ ንያ ጌርካ ክትሕጸብ እንከለኻ እዚ ጉስል ይበሃል ማለት እዩ። ሕክሙሁ ጠብዓን ዋጅብ እዩ። ነፍስኻ ምሕጻብ እንታይ እዩ እንተ ደኣ ተባሂሉ ግዴታ ፈርዲ እዩ። ላኪን መታ ኢዛ ውጅዳ ሰበቡ ሊውጁብሂ፣ ንክትሕጸብ ግዴታ ዝገብሮ ነገራት ኣሎ። ንሱ እንተ ደኣ ተረኺቡ ንክትሕጸብ ዋጅብ እዩ። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ኣብ ሱረት ልማኢዳ መበል 6 ኣያ፣ ወኢን ኩንቱም ጁኑበን ፈጣሃሩ ኢሉ። ወኢን ኩንቱም ጁኑበን ፈጣሃሩ፣ ጀናባ እንተ ደኣ ኮይንካ ብምሉእ ነፍስኻ ክትሕጸብ ኣለካ። ጾታዊ ርክብ ተፈጺምካ ብምሉኡ ኣብ ጀናባ ደሎ ምሉኡ ነፍሱ ክሕጸብ ኣለዎ፣ ጀናባ ድጸንሐ። ወልኣሓዲስ ኣለቲ ወረደ ፊሃ ከይፍየት ልጉስል ዓን ዓደድ ሚን ኣሰሓባ፣ ከመይ ጌርካ ክትሕጸብ ድማ ካብ ብዙሓት ሰሓባ ዝተመሓላለፈ ኣለና ማለት እዩ። ነቅለን ዓን ረሱሉላሂ ሰለላሁ ዐለይሂ ወሰለም፣ ካብ ረሱል ዝተመሓላለፈ ዳለቱን ዓላ ውጁብሂ፣ ግዴታ ምዃኑ ዘብርህ ማለት እዩ። ሙጅባትሂ፣ ንክትሕጸብ ግዴታ ዝኾነካ፣ ሓደ ሰብ ናይ ግድን ተሓጺብካ ኢኻ ናብ ሰላት ትኣቱ፣ ነፍስኻ ትሕጸብ ኣለካ ዝበሃል፣ ቀዳማይ ኹሩጅ ልመኒ ምን መኽረጅሂ፣ እሕትላም ዝኾነ ሰብ ማለት እዩ። ናይ ዘርኢ ፈሳሲ ካብ ኣካልካ እንተ ደኣ ከይዱ ጀናባ ኮይንካ፣ እሕትላም ኮይንካ ኣለኻ ማለት እዩ። ወይሽተረጥ ኣን የኩና፣ እቲ መኒ እንተ ደኣ ደቂስካ ከለኻ ይኹን ወይ ድማ ከይደቀስካ ከለኻ ይኹን፣ ብስምዒት ዝኸይድ እንተ ደኣ ኮይኑ፣ ኣብዚ ግዜ እዚ ጀናባ ኮይንካ ኣለኻ ማለት እዩ። ወኢን ኩንቱም ጁኑበን ድብለና ዘሎ እዚ ማለት እዩ። ፈጣሃሩ፣ ክትጠሃር ኣለካ ማለት እዩ። ወሊቀውሊሂ ሰለላሁ ዐለይሂ ወሰለም ሊዓሊ ኢዛ ፈደኽተ ልማኣ ፈቅተሲል፣ እንተ ደኣ ካብ ሰውነትካ ናይ ዘርኢ ፈሳሲ ብሓይሊ ፈንጺጉ ወጺኡ ተሓጸብ ኢሎሞ ነቢ ዓለይሂ ሰላቱ ወሰላም ንሰይድና ዓሊ ማለት እዩ። እዚ ኣብ ሪዋየት ኣቢ ዳውድ ድርከብ ሓዲስ ማለት እዩ። ማ ለም የኩን ናኢመን ወናሕውሂ ፈላ ትሽተረጡ ለሁ ለዛ። ጠብዓን ደቂስካ ከለኻ ይኹን ወላ እውን ከይደቀስካ ከለኻ፣ እንተ ደኣ እሕትላም ጌርካ፣ ናይ ግድን ክትሕጸብ እዩ ዘለካ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ተሓቲቶም ለማ ሱኢላ ሀል ዓለ ልመርአቲ ቁስሉን ኢዛ እሕተለመት፣ ጓል ኣንስተይቲስ እሕትላም ድሕር ደኣ ኮይና ትሕጸብ ዶ ኢሎም ንረሱል ምስ ሓተትዎም ኣብ ሓዲስ ሰሒሕ ኣብ ሪዋየት ሙስሊም፣ ነዓም ኢሎም፣ እወ ኢሎም፣ ኢዛ ረኣት ኣልማእ፣ ማይ እንተ ደኣ ሪኣ ኢሎም። እዚ ሓደ ካብቲ ዋጅብ ዝኾነካ ንክትሕጸብ ማለት እዩ። ካልኣይ፣ ኢስላሙል ካፍር ይብሉ፣ ዝበዝሑ ዑለማ ዋጅብ ስለ ዝብልዎ ማለት እዩ። እንተ ደኣ ደይ እስላማይ ጸኒሑ፣ እንተ ደኣ ኣስሊሙ፣ ናይ ግድን ነፍሱ ክሕጸብ ኣለዎ ማለት እዩ። ከምኡ ድማ እንቅጣዕ ደሙል ሓይዲ ወኒፋስ፣ ጓል ኣንስተይቲ ኣብ ጽግያት እንተ ደኣ ጸኒሓ፣ ጽግያታ ምስ ጸፈፈላ ክትሰግድ ግዴታኣ ስለ ዝኾነ፣ ግድን ድማ ክትሕጸብ ኣለዋ። ማዕለሽ። ጓል ኣንስተይቲ እንተ ደኣ ኣብ ጽግያት ጸኒሓ ትሕጸብ ኢልና፣ ከምኡ ድማኒ ኣብ ናይ ሕርሲ ናይ ደም ምስ ሓረሰት ጓል ኣንስተይቲ በብዓይነቱ ኣሎ፣ ገሊአን ኣብ ሰሙን፣ ገሊአን ኣብ 40 መዓልቲ ደማ ይጸፈላ ማለት እዩ። ድሕሪኡ ግዴታ ሰላት ክትሰግድ ኣለዋ ደማ ምስ ጸፈፈላ። እሞ እንታይ ክትገብር ኣለዋ? ቅድም ድማ ነፍሳ ክትሕጸብ ኣለዋ። ነፍሳ ተሓጺባ ኣብታ ዝጸረየትላ ደማ እንድሕር ጸፊፉላ፣ ኣብ ሰሙን እውን ክጸፈላ ይኽእል፣ ኣብ 20 መዓልቲ ድዩ፣ ግድን 40 ኣይትጸንሕን እያ። ጥራሕ ደም ጠጠው እንተ ደኣ ኢሉ፣ ነፍሳ ተሓጺባ ሰላታ ትጅምር ማለት እዩ። ኢዘን እንቅጣዑ ደም ልሓይዲ ወኒፋስ። لحديث عائشة أن النبي صلى الله عليه وسلم قال لفاطمة بنت أبي حبيش، እንታይ ኢሎማ ነቢ ዓለይሂ ሰላቱ ወሰላም? إذا أقبلت الحيضة فدعي الصلاة። እንተ ደኣ ሓይድ መጺኡኪ ጽግያት እንተ ደኣ ኣለኪ ኮይኑ ሰላት ተቆጠቢ ኢኺ፣ ሰላት ኣይትስገዲ ኢኺ። ምስ ደማ ከላ ጓል ኣንስተይቲ ትሰግድን እያ። ወኢዛ ኣድበረት እንተ ደኣ እቲ ሓይድ ድማ ኣቋሪጹ ፈግተስሊ ወሰሊ ኢሎማ። ተሓጺብኪ ስገዲ ኢሎማ ነቢ ዓለይሂ ሰላቱ ወሰላም ኣብ ሓዲስ ኣልቡኻሪ ወሙስሊም። ኢዘን ካብ ደማ ምስ ጸፈፈት ክትሕጸብ ኣለዋ ማለት እዩ። ከምኡ እውን ኣልመውት እንተ ደኣ ወዲ ሰብ ሞይቱ ድማ ካብዚ ዱንያ ክፋኖ እንከሎ ድማ ሓጺብካ ኢኻ ተፋንዎ ማለት እዩ። እቕሲልናሃ ኢሎመን ኣነቢ ዓለይሂ ሰላቱ ወሰላም ነተን ኣንስቲ ዝነበራ ሕጸባኣ ኢኽን ብስድር ጌርክን ብካፉር ጌርክን ኩሉ ሓቢሮመን ኣነቢ ዓለይሂ ሰላቱ ወሰላም ክሓጽባኣ ከም ዘለወን ነታ ዝሞተት ማለት እዩ። ወቃለ ፊል ሙሕሪም እቕሲሉሁ ቢማኢን ወሲድር። ሓደ ኣብ ኢሕራም እንከሎ ዝሞተ ነይሩ። ሕጂ ነዚ ነቢ ዓለይሂ ሰላቱ ወሰላም እንታይ ኢሎሞም? ሕጸብዎ ኢኹም ብስድር ጌርኩም ኢሎሞም። ካፉር ብርቱዕ ጨና ስለ ዘሎ ኣብ ኢሕራም ዝነበረ ኣይግበረሉን እዩ ብስድር ኢሎም። ወዛሊካ ተዓቡደን ሊኣነሁ ለው ካነ ዓን ሓደትን ለም የርተፊዕ መዓ በቃኢ ሰበቢሂ። ጠብዓን ሞይቱ ዘሎ እዚ ተዓቡደን ኢና፣ ዒባዳ ረቢ ስለ ዝኣዘዘና፣ ረሱል ስለ ዝኣዘዙና ኢና ንሓጽቦ ዘለና ማለት እዩ። ነዓም። ከምኡ እውን እዚ ካብቲ ዋጅባት ዝበሃል ሓደ ሰብ ክሕጸበሉ ዘለዎ ኩነታት እዚአን እየን ማለት እዩ። ሙስተሓብ ዝኾነ በብእዋኑ ግዜታት ኣለና። ኣብ ጁምዓ ድዩ፣ ኣብ ሰብ ዝእከበሉ ክትከይድ ከለኻ ድዩ፣ ዒድ ክኸውን ከሎ ድዩ፣ ሰሙናዊ ትሕጸበሉ፣ ከምኡ እውን ጨና ክትቅይር ከሎ ነፍስኻ እውን ክትሕጸብ፣ እዚ ሙስተሓባት እዩ። እዚአን ግን እዘን ሕጂ ዝጠቐስናየን ግዴታ ዋጅብ ዝኾነ ንኽትሕጸብ ማለት እዩ። ጠይብ፣ ዑለማ እንታይ ይዝክሩ ፊ ሲፈቲ ልጉስሊ ወከይፍየትሂ፣ እቲ ኣገባብ ናይ ምሕጻብ። ማሻላህ፣ ዲንና ኩሉ ነገር እዩ ኣብሪሁልና ዘሎ። ተሓጸቡ ጥራሕ ኢሉና ዘይኮነ፣ ከመይ ጌርካ ኸኒ፣ እንታይ ዓይነት ኣገባብ ከተማልእ። ልልጉስሊ ሚነል ጀናባ ከይፍየታን። ጀናባ ዘለዎ ሰብ ክሕጸብ እንተ ደኣ ኮይኑ ክልተ መንገዲ ኣሎ። ኣማ ከይፍየት ልእስትሕባብ፣ እቲ ሙስተሓብ ፍቱው ዝኾነ፣ ፈህየ ኣን የቕሲላ የደይሂ፣ መጀመርያ ኢድካ ትሕጸብ ማለት እዩ። ثم يغسل فرجه፣ ብድሕሪኡ ዓውራኻ ትሕጸብ። وما أصابه من الأذى፣ ከምኡ ድማ ኣብቲ ኣዛ ድኾነ ይኹን ርስሓት ኣብ ነፍስኻ ቀሪቡካ ደሎ ንዑ ድማ ትሓጽቦ። ثم يتوضأ وضوءه للصلاة፣ ልክዕ ከምዛ ውዱእ ናይ ሰላት ትገብራ፣ ከምኣ ድማ ውዱእ ካምል ድማ ትገብር ማለት እዩ። ثم يأخذ بيده ماء፣ ብድሕሪኡ ማይ ትወስድ፣ ማይ ወሲድካ ብኢድካ ማለት እዩ። فيخلل به شعره፣ ርእስኻ ማይ ኢድካ እንዳጠልቀኻ ማለት እዩ፣ ርእስኻ ኩሉ እንዳፋሕፋሕካ ተተርክሶ ማለት እዩ። ሕጂ እዚ ብዙሕ ፈዋኢድ እዩ ዘለዎ። ምኽንያቱ ማይ ኣምጽእ ኣቢልካ ኣብ ርእስኻ ድሽ ኣቢልካ ከተፍስሶ እንከለኻ እቲ መሳማት ከምዚ መንፊት ደሎ ተኸፊቱ ይጸንሕ፣ ዛሕሊ ቁሪ ክትወስድ ትኽእል ኢኻ። መጀመርያ ግን ኢድካ ኣጠልቂኻ ማለት እዩ፣ ርእስኻ ድርዝ ከተብሎ እንከለኻ፣ ክትፍሕፍሖ እንከለኻ፣ እቲ መሳማት እቲ ተኸፊቱ ዝነበረ ንሱ ይዕጾ ማለት እዩ። ዳሕራይ ማይ ክኣትዎ ክተፍሰሉ እንከለኻ ደሃስየካ ነገር የለን ማለት እዩ። እዚ ካብቲ ኣዳብ፣ ካብቲ ስርዓት ማለት እዩ። فيخلل به شعر رأسه مدخلا أصابعه في أصول شعره፣ ኣብቲ ውሽጢ ጸጉርኻ እንዳእተኻ ትደርዞ ማለት እዩ። حتى يروي بشرته፣ ሕጂ ምስ ተርከሰ፣ ምስ ፈለጥካ፣ ምስ ረኣኻዮ፣ ثم يحثو على رأسه ثلاث حثيات፣ ሰለስተ ግዜ ርእስኻ ትሓጽብ ማለት እዩ። ثم يفيض الماء على سائر بدنه፣ ብድሕሪኡ ናብ ኩሉ ክፍሊ ኣካላትካ ብየማን ብጸጋም እንዳገበርካ ትሕጸብ ማለት እዩ። እዚ እቲ ሙስተሓብ ዝኾነ ማለት እዩ። ጠብዓን ጓል ኣንስተይቲ ተኾይና ኣብ ጀናባ ተጸኒሓ፣ ጸጉራ ተቆኒና እንተ ደኣ ነይራ ፍትሕዮ ኣይትበሃልን እያ። ኣብኡ ከላ ማይ ጌራ ክትሓጽቦ ትኽእል እያ። ኣብ ሓይዲ፣ ኣብ ጽግያት ዝነበረት፣ ከምኡ ድማ ኣብ ጥንሲ፣ ኣብ ሕርሲ ዝነበረት ደማ ምስ ጸፈፈላ ግን ናይ ግድን ፈቲሓ ክትሓጽቦ ኣለዋ ማለት እዩ። وأما كيفية الإجزاء፣ እቲ እኹል ድኾነ ምስ ሱና ኣተሓጻጽባ ርኢና፣ እኹል ድኾነ ብቑዕ ዝኾነ ድማ أن يعمم بدنه بالماء ابتداء مع النية፣ ንያ ጌርካ ብምሉእ ኣካላትካ ማይ ተብጽሓሉ ማለት እዩ። لحديث ጠብዓን ኣለና፣ መይሙና ቢንት ልሓርስ ኣልሂላልያ፣ እዚኣ ካብተን ኣንስቲ ንረሱል ዓለይሂ ሰላቱ ወሰላም በራ ትበሃል ነይራ፣ ሽማ መይሙና ኢሎማ። ከምቲ በራ ድነበረት ድማ ሓንቲ ድማ ጅወይርያ ኢሎም ሰምዮማ ነቢ ዓለይሂ ሰላቱ ወሰላም። መይሙና እንታይ ይብላ? وضع رسول الله صلى الله عليه وسلم وضوء الجنابة። ኣነቢ ዓለይሂ ሰላቱ ወሰላም ልክዕ ኣብ ጀናባ እንከለዉ ቅድም እንታይ ገይሮም? ውዱእ ገይሮም ማለት እዮም። فأفرغ على يديه فغسلهما مرتين أو ثلاثا፣ ኢዶም ቅድም ጉንቦ ኢዶም ክልተ ግዜ ወይ ሰለስተ ግዜ ተሓጺቦም፣ ثم تمضمض፣ ኣፎም ጎጽጒጾም፣ واستنشق፣ ብድሕሪኡ ኣፍንጭኦም ድማ ማይ እናሰሓቡ ንደገ ኣውጺኦሞ፣ وغسل وجهه وذراعيه፣ ገጾም ጽቡቕ ገይሮም ተሓጺቦም፣ የእዳዎም ድማ ክሳብ ኩርናዕ ኢዶም ሓጺቦም፣ ثم أفاض الماء على رأسه፣ ብድሕሪኡ ናብ ርእሶም ማይ ኣፍሲሶምሉ። ثم غسل جسده፣ ኩሉ ብምሉእ ኣካላቶም ድማ ተሓጺቦም፣ فأتيته بالمنديل፣ ሽዑ መንዲል ምስ ሃብኦም ወይ ድማ ከምዚ ሽጎማነ ንብሎ፣ فلم يردها፣ الرسول عليه الصلاة والسلام ኣይደለይዎን። وجعل ينفض الماء بيده፣ ብኢዶም ጥራሕ ገይሮም ነቲ ማይ ንጽግ ንጽግ ኣቢሎም ኣጽርዮሞ ማለት እዮም። እዚ ሓደ ካብቲ ኣገባብ ናይ ምሕጻብ ማለት እዩ። ኣብዚኣ እግሮም ከም ተሓጸቡ ደይተጠቐሰት ደላ፣ እንተ ደኣ ኣብ ጥስቲ ኮይንካ ትሕጸብ ደለኻ፣ እግርኻ መጨረሻ ተሓጺብካዮ እቲ ዝበለጸ ማለት እዩ። ምኽንያቱ ካብቲ ጥስቲ እንዳመጸ ብእግርኻ ስለ ዝበጽሕ ስለ ዝኾነ ማለት እዩ። ومثله حديث عائشة እውን ኣለና፣ وفيه ثم يخلل شعره بيده። እዚ ሓዲስ እዚ ብዙሕ እዩ ዘለና። ነቢ ዓለይሂ ሰላቱ ወሰላም ጸጉሮም ብዝሕ ዝበለ እዩ ነይሩ። ኢዶም ኣተርክስ ኣቢሎም ስጋብ ኣብቲ ሱር ናይቲ ጸጉሪ ደሎ ናብኡ የብጽሕዎ ነይሮም ማለት እዮም። የጠልቅይዎ ነይሮም። ብድሕሪኡ ምስ ለስለሰ ብድሕሪኡ እንታይ ይገብሩ? ማይ ይሕጸቡ ማለት እዮም። ثم يخلل شعره بيده حتى إذا ظن أنه قد روى بشرته፣ ኣብ ቆርበቶም ማይ ምስ በጽሐ ምስ ፈለጡ፣ أفاض عليه الماء ثلاثا፣ ሰለስተ ግዜ ይሓጽብዎ ማለት እዮም። ثلاث مرات። ثم غسل سائر جسده፣ ብድሕሪኡ ካሊእ ክፍሊ ኣካላቶም ይሕጸቡ። ولا يجب على المرأة نقض شعرها في الغسل من الجنابة። ጀናባ እንተ ደኣ ኮይና ጓል ኣንስተይቲ ክትሕጸብ እንከላ ጸጉራ ክትፈትሖ ኣይትግደድን እያ። ويلزمها ذلك في الغسل من الحيض፣ ካብ ሐይድ ኣብ ጽግያት ጸኒሓ እንተ ኮይና ኣድኣ ትፈትሖ እምበሪ፣ ናይ ጀናባ እንተ ደኣ ኮይኑ ብኾላ ማይ ከተፍሰሉ ትኽእል እያ። لحديث أم سلمة قالت قلت يا رسول الله ኢላ ትሓቶም እሙ ሰለማ፣ إني امرأة أشد ظفر رأسي፣ ኣነ ርእሰይ ይቁነን እየ ኢላቶም። أفأنقضه لغسل الجنابة፣ ኣብ ጀናባ እንተ ደኣ ጸኒሐሲ ክፈትሖ ድዩ ደለኒ ኢላ ምስ ሓተተቶም፣ قال لا ኢሎማ፣ إنما يكفيك أن تحثي على رأسك ثلاث حثيات፣ ሰለስተ ግዜ ማይ እንተ ደኣ ኣፍሲስክሉ ይኣኽሎ እዩ ኢሎማ። ثم تفيضين عليك الماء فتطهرين፣ ሰለስተ ግዜ ማይ ኣብኡ ኣፍሲስኪ ኣብቲ ጸጉርኺ ብድሕሪኡ ናብ ካሊእ ክፍሊ ኣካላትኪ እንተ ደኣ ኣፍሲስክሉ እኹል እዩ ኢሎማ። إذن ኣብ ጀናባ እንተ ደኣ ጸኒሓ ስኒ ግድን ኣይኮነን ጸጉራ ንኽትፈትሕ ማለት እዩ። طيب، المسألة الثالثة الأغسال المستحبة። እዚ ግዴታ ዝኾነሉ፣ ዋጅብ ዝኾነሉ ክትሕጸብ እዚአን ዝጠቐስናየን ማለት እዩ። ናይ ግድን እዩ፣ ዋጅብ እዩ ክትሕጸብ ኣለዋ። أولا እዘን ጠቒስናየን ዘለና ድግም ንምባለን ማለት እዩ። እንተ ደኣ خروج المني من مخرجه፣ ናይ ዘርኢ ፈሳሲ ካብ ነፍስኻ እንተ ደኣ ወፂኡ ክትሕጸብ ከም ዘለካ ሓደ፣ ከምኡ ድማ إسلام كافر ኣብ እስልምና ጸኒሑ ናብ እስልምና እንተ ደኣ ኣትዩ እውን ክሕጸብ ኣለዎ። ከምኡ እውን انقطاع دم الحيض والنفاس፣ ደም ናይ ጽግያትን ናይ ሕርስን ደቋረጸት ካብኡ ዝጸፈፈት ሰበይቲ ድማ ክትሕጸብ ኣለዋ። ሰብ እንተ ሞይቱ ድማ ክሕጸብ ኣለዎ ማለት እዩ። ሓጺብካ ኢኻ ተፋንዎ። እቲ ኣገባቡ ድማ ከመይ ጌርካ ይሕጸብ ኣብ ናይ غسل الجنابة ክንሪኦ ጸኒሕና ማለት እዩ። እምበኣር الأغسال المستحبة ኣለና፣ ግዴታ ዘይኮነ ላኪን ፍቱው ዝኾነ ኩላ ግዜ ከተማልኦ ዘለካ ነፍስኻ ምሕጻብ፣ እቲ ዝበለጸ ጠሃራ እዩ ማለት እዩ። ولذلك أغسال مستحبة ዝኾነ ሓደ እንታይ ኣለና? الغسل للجمعة፣ ንየውም الجمعة ክትሕጸብ ማለት እዩ። ጅምዓት ጅምዓት ክኸውን ከሎ፣ እዚ ብዝወሓደ ማለት እዩ ኣብ ሰሙን ሓደ ግዜ ክትሕጸብ ኣለካ። إذا جاء أحدكم الجمعة فليغتسل ኢሎም ኣነቢ ዓለይሂ ሰላቱ ወሰላም ኣብ ሪዋየት ኣልቡኻሪ ደሎ። ናብ ጅምዓት እንተ ደኣ ክመጽእ እንተ ደኣ ኮይኑ ሓደ ሰብ ይተሓጸብ ኢሎም። ኢዘን ንጅምዓት ክትሕጸብ እዚ وهو آكد الأغسال المستحبة፣ ካብቲ ፍቱው እዩ ዝበሃሉ ክትሕጸብ ሓደ ናይ የውመል ጅምዓ ማለት እዩ። ነዓም። ከምኡ ድማ الأغسال أو الاغتسال للعيدين፣ ክልተ ዒድ ኣለና፣ ዒድ ኣልፍጥር ወዒድ ኣልኣድሓ ድማ፣ ኣብዚ ድማ ነፍስኻ ክትሕጸብ ኣለካ። እቲ ዝበለጸ እቲ ግዜኡ የውመል ጅምዓ ቀቅድሚ ሰላት ክኸውን ከሎ ዝበለጸ። እንተ ደኣ ደይተርክብ ኮይንካ ብዝወሓደ ንግሆ ወላ ባዕደል ፈጅር እንተኾነ እውን ትሕጸብ ማለት እዩ። ከምኡ እውን ኣብ ሰላት ልዒደይን፣ ዒድ ኣልፍጥር ወዒድ ኣልኣድሓ እውን ክትሕጸብ ኣለካ። ካብቲ ፍቱው ዝኾነ እዩ። الاغتسال عند الإحرام بالعمرة። ኣነቢ ዓለይሂ ሰላቱ ወሰላም ዑምራ ክኸዱ ከለዉ ቅድሚ ዑምራ ምግባሮም ይሕጸቡ ነይሮም። والحج፣ ከምኡ ድማ ቅድሚ ሓጅ ምጅማርካ። فإنه صلى الله عليه وسلم اغتسل لإحرامه። ኢሕራም ክገብሩ ከለዉ ይሕጸቡ ነይሮም። እዚ ካብቲ ፍቱው ዝኾነ ናይ ምሕጻብ ማለት እዩ። ረቢ ይወፍቕ ዑምራ ዝኸይድ ሰብ፣ ሓጅ ዝኸይድ፣ ኣብቲ ሚቃት ክበጽሕ እንከሎ ክሕጸብ ኣለዎ ማለት እዩ። እዚ من السنة። ከምኡ እውን الغسل من غسل الميت፣ እንተ ደኣ ንዝሞተ ሰብ እንተ ደኣ ሓጺብካ ድማኒ ክትሕጸብ፣ እዚ እውን ካብቲ ፍቱው ዝኾነ እዩ። لقوله صلى الله عليه وسلم من غسل ميتا فليغتسل ኢሎም። ንዝሞተ እንተ ደኣ ሓጺብካ ካብቲ ፍቱው ዝኾነ እንታይ ኣሎ፣ ትሕጸብ ማለት እዩ። እዚ ጠብዓን ሙስተሓብ እዩ። ብዝወሓደ እውን ውዱእ ተገበርካ ይብሉ ዑለማ ማለት እዩ። እንተ ደኣ ንምዉት ሓጺብካ ብድሕሪኡ ንስኻ ድማ ነፍስኻ ትሕጸብ ሙስተሓብ እዩ። እዚ ካብቲ ሙስተሓባት ዝኾኑ፣ ያኒ ኣስላማይ ከቋርጾ ዘይብሉ ምሕጻብ ማለት እዩ። ከምኡ እውን እንታይ ይብሉ? الأحكام المترتبة على من وجب عليه الغسل፣ ክሕጸብ ግዴትኡ ዝኾነ ሰብ፣ ያኒ ክኽልከሎ ዘለዎ ነገራት ኣሎ። እንተ ደኣ ንኽትሕጸብ ዋጅብ ኮይኑካ፣ ከም ጀናባ እንተ ደኣ ኣለኻ ኮይንካ፣ لا يجوز له المكث في المسجد፣ ኣብ መስጊድ ክትኣቱ ምስ ጀናባኻ ከለኻ ኣይፍቀደካን እዩ። إلا عابري سبيل፣ እቲ ገዛኻ መሕለፊታ መስጊድ ጥራሕ ተደይ ኮይና፣ ክትሓልፍ ክትሰግር ተደይ ኮይንካ፣ ክትኣቱ ኮፍ ክትብል ኣብ መስጊድ ኣብ ጀናባ ከለኻ ኣይፍቀድን እዩ። ولذلك ربنا عز وجل ولا جنبا إلا عابري سبيل حتى تغتسلوا ኢሉ። ክሳብ ትሕጸቡ፣ ኣብ ጀናባ ዘሎ ሰብ ኣብ መስጊድ ኮፍ ኣይብልን እዩ ማለት እዩ። እዚኣ ኣብ ሱረት ኒሳእ ትርከብ። فإذا توضأ جاز له المكث في المسجد። ላኪን ገለ ገለ ካብ ሰሓባ ማይ ኣብ ድስእኑሉ ወይ ኣብ ድሽገሩሉ ብዝወሓደ ውዱእ እገብሩ ነይሮም ማለት እዮም። እዘን እዚ እቲ ክኸውን ደሎ ማለት እዩ። ወኢላ ኣብ መስጊድ ኮፍ ክትብል ምስ ጀናባኻ ኣይፍቀድን እዩ። لا يجوز له مس المصحف፣ ጀናባ ዘሎ ሰብ ነፍሱ ክሕጸብ ግዴታ ዝኾኖ ሙስሓፍ ክሕዝ የብሉን፣ ቁርኣን ልከሪም ማለት እዩ። ربنا عز وجل እውን لا يمسه إلا المطهرون ኢሉ። ጣህር ተዘይኮይንካ ሙስሓፍ ቁርኣን ኣይትሕዝን ኢኻ። ከምኡ እውን፣ ኣነቢ ዓለይሂ ሰላቱ ወሰላም እንታይ ኢሎም? لا يمس المصحف إلا طاهر ኢሎም። እዚ ሙስሓፍ እዚ፣ እዚ ቁርኣን እዚ ጣህር ተደይኮይኑ ክሕዞ የብሉን ኢሎም። ስለዚ ጣሃራ ከየማላእካ ክትሕዞ የብልካን ማለት እዩ። እንተ ደኣ ኣብ ጀናባ ኣለኻ ኮይንካ ቁርኣን ልከሪም ክትሕዝ የብልካን። ከምኡ እውን لا يجوز له قراءة القرآن፣ ኣብ ጀናባ ዘሎ ሰብ ድማኒ ሓታ ቁርኣን እውን ብቃሉ እውን እንተ ደኣ ኮይኑ ክቐርእ የብሉን። فلا يقرأ الجنب شيئا من القرآن حتى يغتسل، لحديث علي قال كان عليه الصلاة والسلام لا يمنعه من قراءة القرآن شيء إلا الجنابة። ንረሱል ዓለይሂ ሰላቱ ወሰላም ዝኽልክሎም ነገር ኣይነበረን ካብ ቁርኣን ብጀካ ጀናባ ይብል ማለት እዩ። ዳሕራይ ጀናባ ግዜኡ ሓጺር እዩ። ክትሕጸብሲ ተሓጺብካ ክትቀርእ ትኽእል ኢኻ ማለት እዩ። ኢዘን ኣብ ግዜ ጀናባ ከለኻ ሙስሓፍ ክትቀርእ፣ ክትሕዞ ይኹን ወይ ድማ ንቁርኣን ክትቀርእ የብልካን ማለት እዩ። ከምኡ እውን ويحرم عليه أيضا الصلاة፣ ጀናባ ዘሎ ሰብ እውን ሰላት ክሰግድ ሓራም እዩ። ሰላት ይትረፍ ዶ ጀናባ ዘለዎ፣ ውዱእ እውን፣ ውዱእ ዝፈረሰ እውን ኣይሰግድን እዩ ማለት እዩ። ናይ ግድን ውዱእ ክገብር ኣለዎ። ጀናባ ዝግብኦ እንተ ደኣ ኮይኑ ድማ ሰላት ክሰግድ ዝኾነ ወላ ሱና ይኹን ወላ ፈርዲ ይኹን ኣይፍቀዶን እዩ፣ ሓራም እዩ ማለት እዩ። ወጠዋፉ ቢልበይት፣ ጀናባ እንተ ደኣ ኮይኑ ሓደ ሰብ ጠዋፍ ክገብር ኣብ ካዕባ ኣይፍቀዶን እዩ። ምኽንያቱ እዚ በይቱላህ ወይ ድማ ጠዋፍ ልክዕ ከም ሰላት እዩ ዝቑጸር። ደይ ደኣ ዘረባ ድፍቀድ እምበር ኮይኑ ከም ሰላት እዩ። ጠዋፍ እውን፣ ነፍስኻ ክትሕጸብ ዝግብኣካ ተኾይኑ ጠዋፍ ክትገብር የብልካን። እዚ እምበኣረይ ካብቲ ነፍሱ ክሕጸብ ዝግብኦ ሰብ ክኽልከለን ዘለዎ ኢና ክንጠቅስ ጸኒሕና። ኢንሻ ኣላህ ብኻሊእ ትሕዝቶ ኣብ ካሊእ እዋን ክሳብ ንራኸብ ነስተውዲዕኩሙላህ። ወሰለ ላሁ ወሰለመ ዓላ ነቢይና ሙሐመድ።